ረድኤቶሙ ይሃሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን።
መንፈስ ቅዱስ ወብርሃን እርትማነ ወይ አምላክ ሞገሰ መስቀል አንተ ረድኤት እግዚእነ ወአምላክነ ኢየሱስ ክርስቶስ ወትረ ይራል ወይም ለጉልጉማ እግዚኦ ዘማሰሞት በጣም ስለምስኪና ወለዋን ናዘው ለለሳውስ ቆዩ አለሰው ለማአት የሚሄዱ ያሰስልልን ለለፈቱ ከነዝ ነጋት ወራራት አይ ኮቱኮሙ ጃገር ወደ ዘወን ሰብ ሀገር ከመለበው ነብከ ናለም ማድረ ወዘን በብር ፈቃደከ
አበነ ንዑር በትእዛዝ ብሎም በምሕረት ተቃውስ ሙሳነ ዋቢያን ወኩሎ ጾም ላሙቱ ሰዓቱ ብዙ አምላክ ስብሐት ለአብ ወወልድ ወመንፈስ ቅዱስ ቅድመ ዓለም ጊዜ ነው ዘመን ላሉ ትውልደ ትውልድ ዘያ እግዚእነ ኢየሱስ ዘወቱ ለከ ስብሐት ወይስ ለዓለሙ ደም ጾምናን ከአብና መናና እንቀበልና እግዚአብሔር አምላክና ንምሳል ጎጂው አእማቱ ገብረ ሕይወት ገብረ ሩፋኤል አማኑኤል ወለ ተስፋ ልደት ወለተ ሶፊያ መንግስተ ሰማያት ወሰና ምስራና ዘና ምን አቡነ ዘበሰማያት ይፍታ ወይስ እግዚእነ አምላክ ነው ያለ ኢየሱስ ካን ሊቀካነ ሰራታት ወደ ምሳ ሳይወዛው ቀረሳ ዘዋቡ ስልጣን ነው አሁን አሁን ጋር ሰራታት ዓለም ነው ሶስ ለለኩም አጣጣቁ ዘጎር ነው አምራው ስሉታ በከል ዞሙስ ከይሲ አቡ የካና ተዋወደ ያቆናታ ኩርት ዋልማን በብስ ኩርታን ጻነ ረዘነረስ ኩናን ሙስማት ጆ ማን ሙስሉ ካሰተው ከይሲ
እስመ ለዓለም ምሕረቱ ለትውልደ ጽድቁ ንነሰ ዙባው ቅድሜሁ በተጋንዮ ወዛይታኒሁ በስብሐት እመንዎ እስመ ለዓለም ምሕረቱ ለትውልደ ጽድቁ ንነሰ ሕዝቡን ንጾም ጾመ ወናፍቅር ቤተነ ወንትዋቀር በበናትነ እስመ ለዓለም ምሕረቱ ለትውልደ ጽድቁ ንነሰ ሕዝቡ አክብሮ ሰንበተ ተገበሩ ጽድቀ እስመ ሰንበትሰ በእንተ አሕዛብ ተፈጥራት እስመ ለዓለም ምሕረቱ ለትውልደ ጽድቁ ንነሰ ሕዝቡ ምሕረተ ወፍትሐ አሊለከ እዝየምር እስመ ለዓለም
Yeah.
ብርሃነ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ ወበረከታ ያሉ ምስለ ኩልነ ህዝበ ክርስቲያን ለዓለመ ዓለም አሜን። ዝንቱ መጽሐፈ ሥርዓት ዘወጻእኩ ማርቆስ ሐዋርያ መካነ ማዕረግ አዘነ ስርዛምበር ወምራን ሊቃነ ጳጳሳት ክቡራን መጋቢያነ ምስጢር ጣና ሃይማኖት ዝናገሩ እግዝእትነ ማርያም ዘለ በዓመት ናገሩ በራእይ ወበዓመት ናገሩ በሕልም ወበዓመት ናገሩ በጋድ ሁሉ ሙቶ አባ አብርሃም ወአባ ማቴዎስ ገባረ ለመንክራት ወዜና ነበረው ሰዓለ ጽሑፈ ውስጥ መጽሐፈ ተአምሪሃ ለእግዝእትነ ማርያም ዘክመ ተናገረቶም ወዘከመ ገብረቶም ተአምራት ወመክራተ ወመጽሐፈ ሥርዓቶም ስትትርጉመ መንገለ አረቢ ለግዕዝ ለብሔረ አጋዚት በመዋዕለ ጳጳሳቲነ አባ ሚካኤል ወአባ ገብርኤል ኤጲስቆጶስና አባ ዮሐንስ ማሞስ ውስጥ ብሔረ አጋዚት በሰለስቱ ዓመት በመዋዕለ ንጉሥ ዘርዓ ያዕቆብ ዘተሰሜ ቆስጠንጢኖስ ናመነግሠ በሰባቱ ዓመት በመጽሐፈ ሥርዓቶም ስትትርጉመ ከመዚህ ይብል በኩሉ ወብድ ሰንበት ለለሰሙኑ ወበኩሉ በዓላት ያለ እግዝእትነ ማርያም ኢያጽዋ አንበተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ብዙ ትፍሥሕት እስመ ክብርት ይእቲ ወአልቦ እግዝእትነ ወአልቦ እግዝእትነ ማርያም ወአልቦ ዘይቀብር እምኔሃ እግዚአብሔር አምሮዙ ከበይ ያብቱል አንበተ ተአምሪሃ ለእግዝእትነ ማርያም በኩሉ ሰንበት ወበኩሉ በዓላት ያለ እግዝእትነ ማርያም በበዓላት ዝውቱ አመሰኩ ለነሐሴ ቅጽበታ ወአማእስሮ ሰድሱ እስተዝጋዝ ከእስራ ወአሚሩ ሰድሶ መዋዕለ ይጎር በዓለ ከመ ትንሣኤ በወልዳ ወአማእስሩ ለመስከረም በዓተ ስዕላ
ለእግዝእትነ ማርያም ውስተ ሀገረ ጸደንያ ሀበ መካነ መሬታ ወይትስእል ትመስል ምስተ ሥጋው ወተንጸፈጽፍ እምኔሃ መስራው አሚሩ ለዝወሩ መስራው አሚሩ ለጥቅምቱ አመሰልሱ ለህዳር በአታ ውስተ ደብረ ቁስቋም ወአመስራው አሚሩ በዘርእየ ዘካርያስ ተቋም ማለት አመሰልሱ ለታኅሳስ በአታ ውስተ ቤተ መቅደስ አመስራው አሚሩ ለዝወሩ ወአመስራው ሰሚን በዘገብረ በዓለ ለእግዚአብሔር ኤጲስቆጶስ وسبع بقى لنعطي بذات إلت وعبط ولبسا سيتقبل بهدسة ومنبر يهيز جنب جبهه كذا عمد أسرع وصمون الجنة وعمد أسرع تصوب زولدته لبدانين بزولا وعمد أسرع وعبير لتر لنفتح وعمد أسرع وسلسل ليكاتد وزوها وولنا شرانا ملد لزقب تسكرا وزوه أسماء عمد أسرع وعبير لزولا وعمد أسرع وعمل لمكاوت وعمد أسرع تسوه بزول الدكتور بمدانين بزول وعمد أسرع وعمل لميازيا وعمل لقلمة لدتا بور ليبل وعمل أسرع مسكرا لدتا وننسى نمتعيك وكمارنا أولا لك أونت عمل لقلمة لدتا وعمد أسرع وعمل لزول يتكاو بمدر قبس مستبيت كرسان تتسمي دبر مطماق ويمرسوا مسراق وأنقرام سمين وأمره وكل عون ويتعين وهي بدباتر وبعد متاق ومسكحه وبعد قبر ويلوز كبير بعد لنقل أسرع وأميوس كأسرع وحمس وبعبي كبر وبعبي فسام ودنقل هي تسترقوا بزنت حمس موعزا ونسعات مثل ملائكة وصالكان وسمعت مسرعها وتنبالته وكريستيان إليه وقعله ويبقر بعدها بعبي فساو بعبي كبر أمسراو أميرو أمسراو سنيو أمسراو سلسو مسلمون وأمسراو ورقو بعتا مستمدر قبس أبي بعد وأمسراو أمسوه تتكر ودا أبتر يمسانا ورسيوم أعوام بزوار وأمسوه لسنين بزانك أولد ما يبقى وكون فوس الدويان وأمسراو لسنين بزانك وعارات وزورد ودا لنستمتها أمسرع وأمير قداسي بيتا وأمسرع وسنيو لحامله وكنا كلهم على تحرك زدنا كجسر بالبكرية مارا ولا يتعبد سلاسة وسلاسة ويأكل ولا اللاتو على كما أول سنبات وإيجبور وطن وإمتني أمت إسكا أمت وإسكا لعلم واللاتو على تحرك كجسر بالبكرية مارا ولا يتعبد وكله أول سنبات زي مسحة عابة كريستيان لسمعت أمرها لنقول أوز لك أبازات إلا أقدم ذكر تسمم مهي لو أو أنست لأن يكلهم دولو وبنيات أوك وكل نجار سجا وكل جملة زي كل بويا واستبيت كريستيان اسم الله كلهم لا يسمو مزارة أمرها زي نبت وارقم زتنا مريم مهي لدو مهي لأنست بلانتو على تكزتنا كتسرق المكرية مريم ولا يتأملك وبروش سنبت يتقابو إدوى أنست مستبيت كريستيان والمرح سابق أن سلام يعوصو سرقواتهم وسرقوات ودولهم وأصابهم ومساوكهم ومعزانهم وأرستهم وبعدتو أنست السيد كالباب على الأسهم بكما نقرب أول رسول يدلو على السقابين ولنا سمعت أمرها للمريم ويكون أبي أكبر وألبو ذكاك من صلاة ويمو وزدك من نبيرو يسمع ويمكننا أنبتت أمرها لأجزتنا مريم يبارك لك أبا يبارك هانا زي أبا مساق ومرها بسمين وسمين ودور ومزيعوت عقليل أمدي ورسوه يسكر كلمة أول سلسة በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምስራቀ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ምዕራብ። በስመ አብ
ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ስሜነ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ባርክ ደውበል ሰላም ለማርያም ወያዝሩ ሰሜት ዮሐንስ ክምሪ ባውስ ተስግሰት ወዘተ ኩሎ ሰሚዮት አምሪሃ ይንሳ ቁርባን ቤት ለማይከሉ ነው ምክንያቱ ወቅ
በከመን ቀዳሚ ወዘይተክብሎ ንስዮ ቁርባን ሰሚዮ ይሁን ውስጥ ቤቱ ወይ ከሆኑ ቁርባን ለመከሩ ለነሰማ በአሜን ወለስ ያሰጡት መጽሐፈ ተአምሪያዎች ዳና ለግዝት ማርያም ወጣቱ ማሜን ተስፈጭ ወደ እግዚአብሔር ወእይት ሁሉ ምስለ አባጋ አመንቱ ለክርስቶስ ጉማን ወጉዛን ያበሰ ፈቃዱ ለጴጥሮስ ወደ ጳውሎስ ወደ ነህ በሰይ ፈቃድ ለአባ ሚካኤል አባ ገብርኤል ያን ወጉዛን ይኩንስ መነነ ለሳይነ ስልጣን ዘያው ወበንተዝ አወዝ ነው አሰብ ዘይፈታ ለዘይ ያከብር በዓላ ለግዝት ማርያም ከመሆን ሰንበት እስከ አሜን በጽወት በስማት ይውላ ለማለም አሜን ያከብር በዓላት ያለግዝት ማርያም ወይገብር ሁሉ ታዘዘ استاذنتو مصحف بركو يكون سوس كلا عالم عالم امين سبلج وجزج وجدي مالا وجزج وان صافن بسالون زيو زي تمسيوك زيتي ማርያም ቅድስት ድንግል ዘተሰወረች እግዚአብሔር ቃል ወጻነች ተመሲዮክ ዘቴ ማርያም ንጉስ ወጻነች ነው የዘማማን ታስቱ ልበቱ ተሰወረኩም ተሰወረ ለምትወጡ ሰላሲዮክ ዘቴ ማርያም ድንግል እንተብጭ ዘገበት ከማሰራዋን ማርያም ዘገደፋ እግዚአብሔር ውስጥደኝ ተመሲዮክ ዘቴ ማርያም ድንግል ማርያም በቅድስት ተመጻች እግዚአብሔር ዘጻንዲ ወደብላ ወባው ተተጂ ተመሲዮክ ዘቴ ማርያም ድንግል ዛስተርአይ እንች እግዚአብሔር ቃል ዚያር ቆርጣሉ ተመሲዮክ ዘቴ ማርያም ድንግል ተሰወረች እግዚአብሔር ወለደች ቃል ዘንሰክለት ሙታው መስቅዱስ ሰላም ተመሲዮክ ዘቴ ማርያም ድንግል አንተ ዛዋሪያው አነ ተመሲዮክ ዘቴ ማርያም ድንግል ዘወለችው አማኑኤል አቀም አይተመድላችን ወለምስማር ወለምተቱ ሰላም ለችው ዘቴ ማርያም ድንግል ዘወለች አምላክ እንዘ ይነስፍ መሰረተ ማይጸነች ሰላም ለችው ዘቴ ማርያም ድንግል ዘወለች ንጉስ እንዘ ይታወት ዘይቶለት አንቀጸማይ ተመድላችን ድንግልናቸው ተሰመች መዋመት በደተ መድኃኒነ ቅዱስ ሰላም ለችው ዘቴ ማርያም ድንግል በረከት ሞገስ ያገኙ ልጅ ሰግዮ ሰዓት በመጻፍ ቆርጥች ከመይስር የዘናጣውን ጣምነ ያለ ቅዱስ ድንግል በክልያ ማርያም ወላዲተ አምላክ ጸሎታው በረከታ ያሉ ሁሉን ክርስቲያን ዓለም ዓለም አሜን። ተብለ ከመሃሉ አሐዱ መነኮስ ወአልቦቱ አልባስ ወአራዝ ወኢሲሳይ ወኢየአምና ለእግዝእትነ ቅድስት ድንግል በክልያ ማርያም ወላዲተ አምላክ ጸሎታው በረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ታምሪያ ለእግዝእትነ ቅድስት ድንግል በክልኤ ማርያም ወላዲተ ጸሎታ በረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወመጽአት ኀቤሁ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ስለ ዕብራይስጢ ማርያም ወከዊኖ መንፈቀ ሌሊት አስተርአየቶ እግዝእትነ በሕልም ወበራእይ ወይትቤሎ ኦ መነኮስ ምንተ ትብል ወነስ እዝንተ ልብሰ ከመ ይኩንከ ጸሎታ በረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ታምሪያ ለእግዝእትነ ቅድስት ድንግል በክልኤ ማርያም በስመ አብ ጸሎታ በረከታ ያሉ ምስለ ኩልነ ሕዝበ ክርስቲያን ለዓለመ ዓለም ወሰበነ ካህኑ ረከበ ልብሰ ወተፈስሐ አብየ ፍስሐ ወአንከረ ኩሎም ሕዝበ እለ ይእዜሰ ተአምረ ወመንክር
ዘገብረ ስነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ይሃሉ
ومسكن وتكبر السيد لما لقوتك أنت فتاة سلمة ومكمة البرهان وتصبري معك يعبير هادو سيكون كليته بسمك سميك زم ملكوت واحد وجود عند السيد لما لقوتك إذا صار المدرة ولا هي تقول ولا إنسان ما يدري እግዚአብሔር ገባሬ እንመለትስስ መንክረ ተጸውር ድደ በኃይልከ እንዘ ትነብር ጠፈረ ወንዘ ተሐንጽ መሰረተ ትጽአን ከመረ እሰግድ ለመለኮትከ ገባሬ መላእክት በተደሞ ምስሌሆሙ ሰብአቱ እንበለ ነቢብ ዘአርምሙ እግዚአብሔር ኃይሌ ወሀደገ ነፍሴ እንተሰጥሞ ድካሜ ትጹብ በሆሪትከ ወለልቤ ህማሞ ከመወላዲቱ ለወልድ ትጸውር ድካሞ እሰግድ ለመለኮትከ በኃይለ አርምሞ እንበለ ድምፅ ጠባይ አማይ አምሳይከ ማህበ ኢምንት አንቀጽ እግዚአብሔር ፈጣሪ ዘይታደሉ ለገጽ ፍትህ ሊት እግዚኦ እምነውያን አብያ ወተበቀል በቀሊያ በጉሩም ተግሳጽ እሰግድ ለመለኮትከ ፈጣሪ እሳት ውይ እንበለ እሳት ካለ ውስተ ከርሰ ቆሪር ቀላይ እግዚአብሔር እሳት እንተተዓቅብ በማይ አዳም ግብርከ እግዚኦ በኩሉ ሰናይ በዋልየቱ ይደመን ወይትፈሳህ ገብርከ ነላይ እሰግድ ለመለኮትከ ዘፈጠርከ ቀዳሚ ሰማይ አርያ ህቡብ በባሕርየ ምስጢር ኢተተርጓሚ እግዚአብሔር በእውነት መጣን ፍጥረታት ፈጻሚ ስዕል ፈቁረተከ በህሊና ነገረ ምስጢር ቋሚ ይትካሃሎ ለአብ ባህርየከ ይስሚ እስግድ ለመለኮትከ በራእይ እሰግድ ለመለኮትከ በራእየ ህቡዓት ለተፈጥሮ ብርሃነ ይኩን ዘትቤ ወይፃ ማህበሩ እግዚአብሔር ብከ እስከነ መላእክት ገረሩ ዲያብሎስ ወድቀ አሚሃ እምላዌከ መንበሩ በመንገለ ሐሳብ እሙቅ ወረደ እንክብሩ እሰግድ ለመለኮትከ እንተፈጠርከ ነፋሰ ወበቱ ረሰይከ ጠባይ አፍጥረት ቅዱሰ እግዚአብሔር ምዕረ ካይበ ወስልሰ አስተፍስ ውስተ አፍየ መዓዛ ይወት ሐዲሰ እመመስከ ወነፍስ ዘይከውን ፈውሰ ተአምር ዘገብረ እግዚእነ ወአምላክነ ወመድኃኒነ ኢየሱስ ክርስቶስ ሳህሉ ወምሕረቱ ይሃሉ ምስለ ኩልነ ህዝበ ክርስቲያን ወበጊዜሃ አስተርአዮም እግዚእነ ኢየሱስ ክርስቶስ ለአርዳኢሁ ወይቤሎሙ ተፈስሑ ወተናዘዙ ወይትፍሩ እስመ ነበርኩክሙ ብዙኃ ጊዜ እስመ ኩሉ ትስእሉ ወረከብኩሙ አነ ወይእዜኒ ኩሎ ምድረ ኡዱ ለለአሐዱ እምኔክሙ ይሁሩ ውስተ ሀገር እንተ በጽሐት እጻሁ ወይስብክ ውስቴታ በስምየ ወበሳኒታ ተናገረ ኩሎ ለለአሐዱ አሐዱ እምኔሆሙ ለቢጹ ወለርእያ ወለዘሰምዐ ወእምዘ ተካፈሉ አህጉረ በዕፃ ወእሉ እምንቱ ለተጋቡ ስምዖን ኬፋ ወተሰምየ ጴጥሮስ ወዮሐንስ ፍቁር እንድርያስ ወያዕቆብ ወለእልፍዮስ ፊልጶስ በርተሎሜዎስ ታዴዎስ ወቶማስ ወያዕቆብ ወለዘብዴዎስ ወስምዖን ቀነናዊ ወይሁዳ ወወድቀ ዕፃ በውስተ ክፍለ ጴጥሮስ አህጉረ ሮሜ ወአንጾኪያ ወሀይቀ ባሕር ወክፍለ ዮሐንስ ሀገረ ኤፌሶን ወክፍለ እንድርያስ ሀገረ ግብፅ ወእልክቱ እለኮኑ ይብልዑ ሥጋ ሰብእ ወክፍለ ቶማስ ምድረ ህንደኬ ምድረ አውደ ገነት ወክፍለ ፊልጶስ ምድረ ኤፍራያካ ወአውደ ወክፍለ ያዕቆብ ወልደ ዮሴፍ ኢየሩሳሌም ወከማሁ ተካፈሉ ኩሎሙ አበይት ውስተ ክፍለ በርተሎሜዎስ ወክፍለ ታዴዎስ ወክፍለ ያዕቆብ ወልደ ዘብዴዎስ ወክፍለ ስምዖን ቀሬናዊ ወክፍለ ይሁዳ እንቅድመ ይዘሩ ውስተ ኩሉ አህጉር ሃለው አበይት ይጸውዑ ስመ ውስተ ሃይማኖት ወንስሐ በኢየሩሳሌም ወገብሩ ተአምራተ ወመንክራተ አበይተ ወሰሙ ሰብዓተ ዲያቆናተ Why God?
ኢየሱስ ቃል ማርያም
بسم الله والمنفس كل على أملاك صلاة النساء وهو يدخل على تعسكر بأبي الآن بسم نفسنا سليمان ونفسنا نفوس إسرائيل بأفحال والدخاب ويتانا أبحنا بحنا يسكسوس نبنا بيتوس نسراخ وحيلا أبزال سزاخو من المترسيان كاسايا نايسيو الأخذ القطار كالزوان كالناس وانا يقولون يوم مفتحي مكسسنين أخذ لك أيه أمدريز أسكا أفسما يستأثر خوني وأمدريز فتح كلمة أفسما يستفتح خوني زور كلام إسرائيل ሰውትን አነስተባረዳ ሁሉም በስመው ጳውሎስ ክርስቶስ ነፃ ወጥተው ሁሉም እንደለኛ ሰንኮ በአዩ አላሪ ሀውን ዘፈተትን ተበደሉ ወይታ ንዞም አገልግሎትና አቦታቴ አዋቴ አሐዘይና ጽንሐ ሐልዎም ተሐሰነን ቆንፋን አይን ሐተተኛ ለለኛ ንዞም ኮን አይን ተባረካት ከአንዲ ባስሉስ ቅዱስ አወሎ ፈስሉስን ዝተፈት ነፃ ወጥተው ሆኖ ሐጥም ብለኛ ሰንኮ በአዩ አላሪ ሀውን ተፈትፈይ ሁሉ ومحاري بعد زمرة نفكرس زون كذي أمنا نعلم حتى تلقى ما يسوون استقبال كان سفر تقبل نازل على الوكال هنقول على الله وإذا إذا حتى تموت في الله إسماء لو نفكرس أمه وزيادة أمنا بعد زمرة مع كاز كاز بس أدون عين وأنا خلاص حتى تأسس لي يقول لهم سوتنا استقبال كان كبرنا كبرنا الله وإذا نزارهم نزارهم نحسون كل تبدلنا كحلقنا سوينا نحسينا إبراهيم እግዚአብሔር አምላክና ንስሐ ለዋህነ ፍቅረ ሲያብራሙ ወይታና አስተፍናና ነፃ ዝወጣና ከመለና ሁሉ ዙሃውን ፍትሐዮም ኃጢአተሙም ፍትሐዮም አጥነቱም ቋረጋው ታሚ ኦ ወይታን ሰንቃ ጳሳት አባ ጴጥሮስ ብፁዕ ጳጳስና አባ ጳውሎስ ንቆያ ወጻሊቃ ጳጳሳ አምላክና ብዙሕ ዓመታት ነዊሕ ዘመናት ንዝኩም ሰላም ሓልዎ ኦ ወይታን ልቃ ጳጳሳትን ኤጲስቆጶሳትን ዲያቆናትን አናብስትን መዛሙራን እንደነገልን መነኮሳትን ረዳን ጠዋርን ዘይብለን ዘፍተማን ሰዎትን አንስትን አረጋውትን ህፃናትን አብዛ ቅድስት ቤተክርስቲያን ካ ኮይኖም ዘሎ ህዝብካ ኩሎም ዘክር ብእምነት ክርስቶስ አጽንዓዮም ኦ ጎይታ ሃይማኖት ሰሚዖም ንዝሞቱ አቦታትን ኣሕዋታን ኣሓዛን ዘክሮ ነፍሶም ሳብ ባህሪ ሳይግና ይቆውን ኣምድር ንዓናም ካብ ኩሉ በደልን መርገምን ካብ ፍርሕደትን ካብ ሓሲኻም ካልእ መጓዝን ኣድነና ብክሕደትን ርክሰትን ምስክሓትን ስለወቅት ሃይማኖትን ሻረመን ካብ ምፅምባር ኣድነና ኦ ጌታ ጥበብን ሓይልን ልብን መስተዋዕልን ኣእምሮን ሃበና ኩሉ ሳብ ካብ ዝፈታተና ኩሉ ሰይጣን ካብ ሕጂ ክሳብ ዘለዓለም ፈፂምና ክንደርሕቅ ግበረና ኦ ጌታ ስምዓትካን ድሌትካን ኩሉ ሳብ ክንፍፅም ሃበና ስምና እውን ምስ ኩሎም ቅዱሳን ሰማዕታት ኣብ መንግስተ ሰማያት ኣብ መፅሓፈ ሂወት ዝሓፈና ብጎይታና ኢየሱስ ክርስቶስ ምስሉ ምስ መንፈስ ቅዱስ ምስጋና ስልጣን ዘለካ ሁሉም ዘለዓለም
ኩሉ ዘገና ለጽድቅ ጻድቅ ወዘያተ በዘንበብ ባርኮ ቅዱስ በኩሉ ጊዜ አሉ ወልድ መንፈስ ቅዱስ ሁላት ወይ ስለሰጣይ ወለወጥ ወለመንፈስ ለልቦና ወለፈው ወለመንፈስ ቅዱስ ይዜኒ ወዘተን ወለዓለም አሜን። ለጾታይ ወረከተ ለሰቲ ወደም ከብሩ አራት ከበአማን አሜን አሜን። እግዚአብሔር አማሴ ሁሉ ዓለም አምላክ አሜን። ማርያም ቅድስት መድኃኒተ ዚአነ መንፈስ ቅዱስ ጰራቅሊጦስ መጽዮ መጽሔ ለኩልነ
ወቡሩክ ወልድ ወእግዝእትነ ወልደ ማርያም ቅድስት ወላዲተ እግዚአብሔር ወቡሩክ መንፈስ ቅዱስ በራክሊጦስ መጽዮ መጽእነ ኩልነ ብሩክ እግዚአብሔር አባዜ ኩሉ ዓለም አምላክነ ወቡሩክ ወልድ ወእግዝእትነ ወልደ ማርያም ቅድስት ድንግል ወላዲተ እግዚአብሔር ወቡሩክ መንፈስ ቅዱስ በራክሊጦስ መጽዮ መጽእነ ኩልነ ስብሐት ወክብር ለስሉስ ቅዱስ ዳሉ ወወልድ ወመንፈስ ቅዱስ ወኩሉ ጊዜ ሰሊዲታ ወየላዴ ወላደ በዙስ እግዚአብሔር ምክንያት ቃል በመስዋዕት አቁርባን ከሁሉ በዚህ ከበልካም እግዚአብሔር ለመንጋ ሁሉ ማዕናት በቁርቃን ክርስቶስ ካላዘኑ በመልከ ሰደሙና ለካላ ስንተነበረ አምላክ ግን መስዋዕት አቁርባን ጋር ይቀበልካም ቅዳሴ በላቱ መስዋዕት አባላት ስንተነበረ አምላክ ቅዳሴና መስዋዕት ተቀበልና ይቀበልና ጻድቅ ወለዶ ማዕና አቡነ ዘበሰማያት ተዘከረኒ ወአቤከ በጸሎትከ ቅድስት እግዚአብሔር ምሕረት ጋር በመጥዋት አንኳንካው ጉሩ ከሲቀበልካ ቆይታ ዘደነ ንስመረ ቆይታ ዘደነ ንስመረ ቆይታ ዘደነ ንስመረ ፍርሃት እግዚአብሔር አዘዘልና ያበና ተቀብለን
ኢየሱስ ክርስቶስ ታፊ ቀዳማዊ ቃል ወቃል መንፈስ ቅዱስ አንተ ውስጥ ወዘወረ ከም ሰማያት ወአቅደም ከነጀረ ከመትኩን በቃ ለወዝ አልሆነ ወት ለዓለም ወይዜን ንስእል ወናሰበኩም ነውሪ ዝገኦ መፍቀሬሰ ገጸ ከላለ ዝንትብ ሲወዲ ወዝንቱ ጽዋ ዘአምበርነ ላለ ዝታው ባርኮ ለዝንቱ ብስ ወቀድሶ ለዝንቱ ጽዋ ወቤቶ ለዝንቱ ብስ ይኩን ስጋከ ንስሐ ወዘረ ለተመረስቶ ዝንቱ ጽዋ ደመከ ክብሮ ይኩን ለኩልነ እርጎ ፈውስ መድኃኒተ ለንሰስከነ አንተ ውእቱ ንጉሠ ኩልነ ክርስቶስ አምላክነ ወለከንፌርነ ለውዳሴ ወስብሐት ወስግደት ምስለ አቡኪ ሰማይ መንፈስ ቅዱስ ወይ ዘወርቅ ሰከዜ ነው ዘንፎን ወለዓለም ዓለም ጸሎተ መግነዝ አንበርነ ለወዝንቱ ጻን ብሩክ አምሳለ መክብል ወአክበሩ ህየ ወረፍተ ወወልድ መንፈስ ቅዱስ ይዜ ወዘልፈን ወለዓለም ዓለም ጌታ ኢየሱስ ክርስቶስ ነው እግዚአብሔር ቃል ነው ህይወት ምን አንድ ሰው በቃ መስተካ ዋና ሀገር ነው ባሰት በተቃው ሳምሶን ለቆም ሳምሶን ለቆም በጣም ሳና አማር ከተማ ወላ ተካው ተካለው ክርስቶስ ታውበር ሀደ ነው ሀዋላ ተብሎ ያለው ሀዋላ ተብሎ መካየው ምናዳ ስለዚህ አክነስ ሐንሶል አማር በጣም ዛሬ ዛሬ ጆሐንስ ማሰራ መስኪ ነው ቃሉ በዛም ሳስታን ይጋራ جاء كافيا ونسكنا وحشاو كرسل كامهر كامل لنا نمتبال فضوك ناسين أبزاتين أدياتين أحواتين حاتين تنجل مطاق قالهم مسؤول خارج سماج نزلوا كل ما من كالنا وقت الحرس كاسر قلنا ونباس حتى نوالتنا وتمرنا ونفرك نرنا جزل تنقل كل فاتن تنقل ونم زرع وكافتر ساعة الرجنا كان نسبة همسولة خمول وهم كرسل قلنا ونفتنا حتى الناس لنا ونبال خمنا قد سننا نسأل ولنا ونسوهم تحيوم لكن يمكن يوم بعد كبار مصحان يسأل متى كواعي ما تفهم قبل وقت قبل رفاعل أمانيل تسفالد ولا تسويها ذكرهم فراس قبل أن نوصل كم سنة ولو أبدا محمد عبد الصالح مسلم كنا عمر وانا نصون سنة وبهم سنة ما عرف ما كل شيء يوم بسعد زلال ما لنا بزعل سياسة باللغة اللغة يقول كلهم من نعم مسكين سهم قال هم باسل استقبال እግዚአብሔር በምህረቱ ሐዲስ ገብረና ምን ተሐል ነዝብ ስጉን ደምን ለምናለና አጥነት ምንሰኩን ሁሉ ተበና ሃይማኖትና ለምናለና ሳን ፈሰንታ በተፈስ ተስፈሉና ለተሐበርና ለምናለና እግዚአብሔር አኩሉ መከራ ፍጹም ትዕግስትን ጽንዓትን ትበና ምን ትዕግስትን ነፍሳት ለምናለና እግዚአብሔር ሙሴን ከወስረና ምን ተወርሳን ነቢያት እንደምናለና ንሳቶም ከንዘሰበሉና ወንከለስሙ እግዚአብሔር ምን ትብለና አንነው ከሰብለና ለተላይታና ወሪያት እንደምናለና እናቶም ሰማዕትነት ክንት እግዚአብሔር ከበና ምን ተወርሳን ሰማዕታት እንደምናለና ንሱሩ ብንቆናና ሃይማኖት ቃል ዘይብለት ተቃንዑ ቤተክርስቲያን አገልግሎት አንሳቶም የሞ እግዚአብሔር ነው ዘመን አተም ከበና ምን ተሰሪቃ አባ ጴጥሮስ ብንቱ ብፁዕ አባትና አቡነ ጳውሎስ እንደምናለና እግዚአብሔር ማይተነ ስልጣን ካብአቶም ገይርሓቀ ትዕግስትን ፍርሃትን ክሳዕ ፈጸምታ ኮይኖም ጻሙን ድማ ክቅበል ብንቲ ቀሳውስቲ እንደምናለና እግዚአብሔር ፍጹም ቅድስና ክህቦም ብንቲ ስና ክቆርቡ ጻሙን ፍቅሮም ክቅበል ብንቲ ዲያቆናት እንደምናለና እግዚአብሔር ድሌት እምነቶም ክፍጽም ስጋት ክህቦም ብንቲ ተራዳእቲ ዲያቆናትን አንወት መጽሓፍትን መዘምራንን እንደምናለና እግዚአብሔር ብማኖን ክሰምዕ ዝዓበየ ጸጋ መንፈስ ቅዱስ ኣብ ልበን ክሕድር ጻምዕን ክቅበል ብንቲ ወለታት ረዳእ ዘይብለን እንደምናለና
እግዚአብሔር አምላክና ሆኖ እግዚአብሔር ውሉዱን አዋልን ከሆኑ ጻሙን ድማ ተቀበል ምንተናገር ምንምናለና እግዚአብሔር ዓዝብ ዘዕጉስተው ሆኖ ምንተክስት ነፍሳት ምንምናለና በዝና ወይንም ሁሉ እግዚአብሔር ፍጹም ሃይማኖት ሆኖ ምንዝባን ምንምናለና እግዚአብሔር ሰናይ ዕድል ኃጢአቶም ምስትስራይ ናጋላይ ልደቱለት ሆኖ ማህበረ ቅዱስ ሥላሴ ተሓድሞ ምንትሓደስ አመት ንልምናለና እግዚአብሔር ኣብ መዋዕሉ ብዙሕ ሰላም ክህቦ ብፅምቅል ኣምላክ መርሐገርና ንልምናለና እግዚአብሔር ፍርሃትን ጥበብን ክህቦ ብትመኳንቲ ሰበ ስልጣን ንልምናለና እግዚአብሔር ነፍሲ ወከፍ ዝጥዕመን ዝሑሱን ድልዮትን ኣቐዲሙ ክሓስበሉን ክሓልየሉን ምንትኩሉ ዓለም ንልምናለና እግዚአብሔር ብመንገዲናን ክመርሖም ናብ መሕደሪኦም ከዓ ብሰላም ክመልሶም ምንቲ ብሓደን ብየብስን ዝነዱ ሰባት ንልምናለና እግዚአብሔር ምንቲ ነናይ ዕለት ስሳዮም ክህቦም ምንተ ጥሙያትን ጽኑዓት ንልምናለና እግዚአብሔር ፈቲም ኸራቆም ምንቲ ሕዙናንን ኩራትን ንልምናለና እግዚአብሔር ካብ ማዕሰቶም ክፈትሖም ምንቲ እስራት ንልምናለና እግዚአብሔር ንናባበሮም ክመርሶም ምንቲ ምሩኻት ንልምናለና እግዚአብሔር ፍዕልስን ኩንዕ ትምህርትን ክህቦም ፍጹም ዋጋ ጣሙን ክኸፍሎም ምንቲ ዝተሰዱ ሰባት ንልምናለና እግዚአብሔር ብቁልጡፍ ክፍወሶም ምሕረትን ፀጉን ክልኸሎም ምንቲ ሕማት ድውያን ንልምናለና እግዚአብሔር ናይ ዕረፍቲ ቦታ ክህቦም ምንቲ ተንኳ ቅዱስ ቤተክርስቲያን ዝመፁ ሰባት ንልምናለና እግዚአብሔር በደሎም ከይሓሰበ ካብ ቁጥዑ ናብ ምሕረቶም ንስፍፁም ዕረፍቲ ክህቦም ምንቲ ዝበደሉ ኣቦታትናን ኣሕዋትናን ሓትና ንልምናለና እግዚአብሔር ዝናብ ኣብ ዘድልዮ ስፍራ ከይዝንም ምንቲ ዝናብ ንልምናለና እግዚአብሔር ናብ ላዕሊ ወሰን ዓብዩ ክመልእ ምንቲ ማያት ኣፍላጋት ንልምናለና እግዚአብሔር ንምድሪ ዝራን ዝዕፀድ ንፍረ ክህባ ምንቲ ፍረ ምድሪ ንኩሉ ጸሎት ንልምድ መንፈስ ሰላም ከርህልናኻ ክንልምናለና በአብ መንፈስ ቅዱስ ንተንስ ረቢና ብፀጉርና ዓቢ ብስሙን ክንልካዕ መሰረተ ንውያት ንሃይን ክንምነት ጸሎትና ሰቢዕ ክወደድ እግዚአብሔር አምላክና ቀሪብና ንለምኖ
ጳውሎስ ተምጻተ ኃጢአት ወኩል ለዩ መልእክቲ ጳውሎስ ናብ ዕብራውያን ምዕራፍ 13 ካብ 7 ክሳብ 17 እግዚአብሔር ረዳኤ እዩ እሞ አይፈርህን ሰብከ እንታይ ከይገብረኒ ንበል ነቶም ቃል አምላክ ዝሰርሕኩም መራሕትኩም ዘክርዎም ከመይ ኢሎም ከም ዝነበሩ ከም ዝሞቱን አስተውዒልኩም አሰር እምነቶም ሰዓቡ ኢየሱስ ክርስቶስ ትማልን ሎምን ንዘለዓለም ንሱ እዩ በብዓይነቱ ብዝኾነ ጋሻ ትምህርቲ ኣይትስሓቱ በቲ ነቶም ዝሰዓብዎም ሓንቲ ዘይጠቆሞም ናይ መብልዕ ስርዓት ዘይኮነ ልብኩም ብፀጋ እንተፀንዐ ሰናይ እዩ ንሕና መሰውኢ ኣሎና እቶም ነታ ድንኳን ዘገልግሉ ግና ካብኡ ክበልዑ መሰል የብሎም እቲ ሊቀ ካህናት
ነቲ ቅድስተ እዚ ሊቀ ካህናት ነቲ ምእንቲ ሓጢአት ዝውፈ ናይ እንስሳታት ደም ሒዙ ቅድስተ ቅዱሳን ይኣትዉ። እቲ ስጋ ግና ኣብ ወፃኢ ይሓርር ነበረ። ኢየሱስ ከዓ ንህዝቢ ብደሙ ምእንቲ ዝቅድስ ኣብ ወፃኢ እታ ከተማ ተሳቀየ። ሕጂ እምበኣር ነቲ ንሱ ዝተቐበሎ ውርደት ተሸኪምና ናብ ወፃኢ ሰፈር ናብቲ ኢየሱስ ዘለዎ ንኸይድ። ከመይ ነታ ትመጽእ ደኣ ንጽብእ ኣለና እምበር ኣብዚ ነባሪት ከተማ የብልናን። እምበኣርከስ ኩሉ ግዜ ንኣምላኽ ብኢየሱስ መስዋዕት ምስጋና ነቕርብ። እዚ ከዓ እቲ ንስሙ ዝእመን ናይ ከናፍር ምስጋና እዩ። ንኣምላኽ ከምዚ ዝመሰለ መስዋዕቲ እዩ ዝሐጉሶ እሞ ሰናይ ምግባር ዘለኩም ምስ ካልኦት ንምቓል ኣይትረስዑ። ናይ ኣብ ፍቕሪ ናይ ወልድ ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሃዋርያውን ኣገልጋሊኡን ሃዋርያው ያዕቆብ ዝሓፈ መልእኽቲ እዚ እዩ። ጸሎትን በረኸቱ ምስ ኩልና ህዝበ ክርስቲያን ይኹን አሜን። መልእኽቲ ያዕቆብ ምዕራፍ 4 ካብ ፍቕሪ 6 ክሳብ መፈጸምታ። ንሱ ግና ቅዱስ መጽሓፍ ኣምላኽ ንዕቡያት ይጻረሮ ምድርታው ግና ጸጋ ይህቦም ከም ዝብል ኣብዚሁ እዩ ጸጋ ዝህብ። እምበኣሲ ንኣምላኽ ተገዝእዎ ንዲያብሎስ ግና ተጻረርዎ። ንሱ ከዓ ካባኻትኩም ክሃድም እዩ። ንኣምላኽ ቅረብዎ ንሱ እውን ክቐርበኩም እዩ። ኣቶም ሓጥኣን ኣእዳውኩም ኣጽርዩ። ኣቶም ሰብ ክልተ ልቢ እውን ልብኹም ኣንጽፉ። ሕዞኑን ወሃዩን ብኸዩን ሰሓብኩም ናብ ብኽያት ሓጐስኩም እውን ናብ ሓዘን ይልወጥ። ኣብ ቅድሚ እግዚኣብሔር ትሕት በሉ ንሱ እውን ልዕል ከብለኩም እዩ። ንሓውኻ ምፍራድ ከም ዘይግባእ ኣቶም ኣሕዋተይ ንሓድሕድኩም ኣይትነዓዓቑ። እቲ ንሓዉ ዝነቅፍ ወይ ኣብ ልዕሊ ሓዉ ዝፈርድ ንሕጊ እዩ ዝነቅፍ። ኣብ ልዕሊ ሕጊ እውን ይፈርድ። ንሕጊ ክትፈርድ ከለኻ ግና ትፈርዶ እምበር ትሕልዋ ኣይኮንካን ዘለኻ። እቲ ክንዳኻን ከጥፍእን ዝኽእል እቲ ከድሕንን ከጥፍእን ዝኽእል ሓግኻ ሕግን ፈራስን ሓደ ንሱ እዩ። ንስኻ ደኣ ብጻይካ ኣይትፍረድ ኢኻ ታወን ኣቶማዋዲ ዓለምን ዝያን ፈራስ ይሁን ዝዓለምን ኣብ ዝዓለም
مسألة يقها زغلوس أنا ولا استرغلس بمزال وراتي ورقة بصورة مسكولات ناس بكرسات غلو مرا ورات معرف أسران همشتن كم عسر سلسة سقافة سامي ورم عادتات مسحالة دما نجوز عورقا برنيكين نيفيتوس كنزحبو نابكساريا مرورو أبو بزح معاتي مسكوبرو كا فيستوس نتي نجوس ناي باولوس نجر كمز سعد نابله عزم تولو في الكيس بأسلو زحربو سبعي أبزالو نبي يرسالهم كيده كله هدما لكان كائنات أيهودين عبيتومن وسيهم بزعباو نغورني كفردون لومنني نخصوص مس كسستو جز دوم كيبركا بجيز قصصو من خماس عليك جزي كيهابكا تغادا ديمكا نحادوكا حليفكا مهاب سرعة روماويان كنجم قدي نغرقو أبزي مستعقبو كيدانا بخو كيدو بخو لصبحايتو المنبر فردي تقميته لتسبعي كمسو عززكو وتوم كسستو نسكومون أنا مستتصبغو وفو كسي أيام سولين انتوانا بزعباناي أمرخوهم زخوانا نجر بزعبا حدا موت أورس قنا هياو إيو زولو حدا يسوس يكاتعو نبرو أنا غا زغورو مسجنا غني بزعبا إذ نجر زي ختفرت نبي يرسالم تكيدو مفتقا انتبرقو أورس قنا فردي إسار كسع زوهاو يقوان سلزبله ناب كسار كسع زسدو كحلو عززكو أغريبا نفيستوس نزي سبعي يزس أنون بعلي سمعو بدله بلو فيستوس دما سبعة سمعو بلو سبعيتو دما أغريبان برنيكن بعبي خبري وصو مستمع على وشعن نايتا ختما عبيت سباتن ناب أدراش فردي أتو فيستوس كا لباولوس كمسو عززه فيستوس دما كم زبله ونوس أغريبا أتم أبزي مسانا زلهم كلهم أيود أبي يرسالهم كني أبزي بهوت كنبر أيقبون يو ناولو زطرعلو زي تريو وزلهم سبايو أنا قنا أموزب صح نجر كتو أيرخب كلون بعلو ناب إسا ليقوان مزبلة قنا خمزبلة غا نمسدارو مديبة اللهو بزعباو نابقويتا نصحفو شلوت نجر قنا يبلين سلازي نسو مستمرمرة
زعفو لجن بنتي ركبسي نبهاتكم منالها فرقش أغريقا نبها أنتيو أنلوم مخنياتكم نحالي رسول نخصصيو خير قرقو مسدارو ونحلو عيثر عين እግዚአብሔር ቃል መለ አበየ ወንተን አለ ድማ ቅዱስ ቃል መለ በእግዚአብሔር ዘክሮ أركنيسا ودرجهم بجعدل خزورتك أو بيتا قوم مسواتا زمعتنا تقدل أكدود ما بيسسعرها مهلتك هنك على الآخرنا ككل صيت عجل نسامكم قبلنا أو مفكرسر أذكر نزلنا نزلنا خامس كان خنقل بزوق عنا قرنا كل زلمي ولنا بحكي بنزلنا قلنا بس بحبس نكمل عنا نزول صلوا كل كرم ونعسوا معك كمن ذكر عليك بالساعات فلا كل وقت كريستيان تعلون اللهم سلام كريستيان ناتي كبسوا دعنتنا لمنك خبز تملا قدس خلق زين زون قلاي تعمل دبرسو دس نفساتنا بهدايتك دورنا حياتنا حقنا أبوينا دمنا مريم قدس نسيت ولا تعمل سيرتي سبت مني حياتنا حقنا نفرس وتقدم منا نجس زمانكي أول صدرك سيرتي
بصلاحكم لنا وعزانكم لسنا وطمعوا نسيان دلوان نسمع ونمر وجلك قدوس بصلتهم Yeah.
ወንጌል ዮሐንስ ምዕራፍ 3 አፍወት 10 5 ደረቃ ጊዜ ኢየሱስ ድማ መልሶ ከምዚ ብሎ
ንስኻ ነብር እስራኤል ኢኻ እዚ ነገር እዚ ዶ ኣይትፈልጥን ብሓቂ ብሓቂ ብለካ ኣለኹ ፈልጦ ይዛረብ ዝረኣናያ እውን ንመስክር ኣለና ነዚ ምስክርና ግን ኣይተቐበልዎን እዮም ናይ ምድሪ ነገር ነገርናኩም ካብ ዘይትሰምዑስ ናይ ሰማይ ነገር እንተነገርናኩም ግዳ ከመይ ጌርኩም ብትኣምኑ በጀካቲ ካብ ሰማይ ዝወረደ ወዲ ሰብ ናብ ሰማይ ዝዓረገ ሓደ እኮ የሎን ብኡ ዝኣምን ዘበለ ኩሉ ናይ ዘለኣለም ሂወት እንትረክብ ክጠፍሲ ከምቲ ሙሴ ካይጠፍሲ ከምቲ ሙሴ ኣብ በረኻ ተመን ዝሰቕሎ ወዲ ሰብ ድማ ከምኡ ክስቀል ይግባእ እዩ በቲ ሓደ ወዱ ዝኣመነ ዘበለ ኩሉ ናይ ዘለኣለም ሂወት እንትረክብ ዛሬ ክጠፍሲ ኣምላኽ ንወዱ በጀ ክሳዕ ዝህብ እንደዚ ንዓለም ኣፍቀረ ምክንያቱ ኣምላኽ ንወዱ ናብ ዓለም ላኾ ዓለም ብኡ እንትክድዕን እምበር ዓለም ክፈርድ ኢሉ ኣይላኾን እቲ ብኡ ዝኣምን ኣይክፍረዶን እዩ እቲ ብኡ ዝኣምን ግና ብሓደ ወዲ ኣምላኽ ስለዘይኣመነ ድሮ ተፈሪድዎ እዩ እቲ ፍርዲ ከዓ እዚ እዩ ብርሃን ናብ ዓለም መፀ ደቂ ሰብ ግና ግብሮም ክፉእ ስለዝኾነ ካብ ብርሃን ፀልማት ፈተው ምክንያቱ እቲ ክፉእ ዝገብር ዘበለ ኩሉ እቲ ግብሮም እንትከይግለፅ ብርሃን ይፀልእ እምበር ናብ ብርሃን ኣይነፅን እዩ እቲ ሓቂ ዝገብር ግና ከም ትእዛዝ ኣምላኽ ስለዝገበረ እቲ ግብሮም እንትክግለፅ ናብ ብርሃን እዩ ዝመፅእ ድሕዚ ኢየሱስ ምስ ደቂ መዛሙርቱ ናብ ምድሪ ሂዳ ከደ ኣብኡ ከዓ ተቐመጠ ምስኣቶም ቀንዲ ኣብ ዮኖስ ጥቓ ሳሌም ድማ ብዙሕ ማይ ስለዝነበረ ዮሃንስ ኣብኡ የጠምቁ ነበረ ብዙሓት ሰባት ከዓ ይመፁ ብኡ ይጥምቁም ነበሩ ምክንያቱ ዮሃንስ ገና ኣብ ቤት ማእሰርቲ ኣይኣተወን ነበረ ብወዲ ኣመነ ይሞት
ዘይጠፍእ ብርሃን ኣለዎ ንኣሞራ ዝዘልየልዎን ስልታ ኣይኮነን ስለሰውን ኣይኮነን ኣይውሰቐንውን ንዘለዓለም ዝነብር ሓደ ወይኒ ይንበር ዘይጠፍእ ስውር ኣይኮነን ዘይፍለጥ ስውር ኣይኮነን እንታይ ዳ ወሬት ነቢያትን በሊፅናየና ንሱ ገዛእኹን ኣብ ለምኹም ፍጥረት ስልጣን ዘለዎ እዩ ኣቦን ጎይታናን መድሓኒናን ኢየሱስ ክርስቶስ እግዚአብሔር ሓደ እዩ ዓለም ከይተፈጠረ ዝተወለደ ወላዲ ንሱ ማዕረ ዝኾነ ኩሉ ሰራዊት ቤታትን ስልጣናትን ዝፈጠረ ብሓዋይ ዘመን ሰብኮም ዝተቐለ ዘይሰብኣይ ካብ ቅድስቲ ድንግል ማርያም ስጋ ዝለበሰ ብዘይ ሓጢኣት ኣበሳን ከም ዝተባዓበየ ኣብ ኣፍ ሓሰት ኣይተረኽበን ብድሕሪ እዚ ብስጋ መከራ መስቀል ተቐቢሉ ሞተ ሳልሳይ መዓልቲ ካብ ቦታ ተወልደ ናብ ዝለኣኻቡ ናብ ሰማያት ዓረገ ብየማነ ዓይኑ ተቐመጠ ካብ ኣብ ሰረዘን ዓለሙ ዘድሓነ ምስኣምኑ ዝወድን ህልው ዝኾነ ጰራቅሊጦስ ንፈፅእ ዝሰደደና እግዚአብሔር ዝፈጠረ ኩሉ ፍጥረት ንሱ ከም ዝኾነ ዝውን የብሉን ዝብል ቅድስቲ መጽሕፍን እያ
الذي نايتان قاد استعمل ويسعى استزاره ويتعقب على وسط الإنسان ومن تدور ويتانا يسكن أساس لقطعنا بعجوب أن استعمل النبرة أكن بركات مرجم أكن حاجة حاجات وين كابلا يرجعنا بسات تقبليو سلام انت سمعت ترى سراج السماوات يسبحوك زي السبع لإግዚአብሔር በሰማያት
አዩ ስተጻለም ተለይ ተገሉ حسبا كل إيمان أملاحنا ومعرفة مكملنا يكون إننا نوزلون طلع يغلى أملاحنا ومعرفة مكملنا يكون أحمد عز وجل طلع زي السعي ما ينسى أملاحنا ومعرفة مكملنا يكون إننا زلو سبن طلع يغلى أملاحنا ومعرفة مكملنا يكون سمع سحر سوزكون طلع يوجه አብትዛት ኢየሱስ ከበደን ቶሎ ይከልከል ነቢያት ዘቃልን ቶሎ ካብ መዓት ወልዶ አድሩ ሲርሕቕ ነፍሱን የድሕን መስቀል ኣይድፋዕ ካብ መዓት እግዚአብሔር ሂደ ምስ ወዱን ቤተክርስትያንን ምስ ዝሕሉ ቅዱሳን መላእክትን ዝርየና ብርሃን ስለ ዘሎ ነፍስኩም ተመልከቱ ሰውነትኩም አንጽሑ ገለልጾትኩም አይትዘክሩ አደኳም ስንሳይቅም ከይብሉ አስተውልሉ እግዚአብሔር እዩ ልብኩም አልዕሉ መድኃኒተ ሕይወት
ቅዱስ አምላክና ንመስግነካ ኣለና ንነብስና ፍጹም እትገብር ዋሂወትና ዘይጠፍር ኣቦና ሓደ ወድኻ ብኣኻ ክንድሕን ስለ ዝፈቐድካ ናትካ ፍቃድ ዘሰንቱ መድሓኒና እዩ። ኦ ጎይታ ልብና የመስግነካ ናብ ሃይሉ ንስኻ ንኣሕዛብ ዝትካ ሓቀኛ ይምሮ ብስሑታት እተለብን ንነፍስ እተድህን ዕብየት ትሑታን እተንበላ ገርና مرقوس سركان سخاان تسطسون بسموهم أسنان أدران تسمان وديا أملا كارتين استشعر زيحة تستقالنا لا تنسحات لنا تتبرن زي كنن حي حيوانات زي هو تسفعلنا بتوغتا سمنتنا نحن فرزنا إبراهام وهو بيتا نحن وعدتا كل زيادة مننا نسنا نقول كل أسوها ونحن مسكن الله ቅዱስ ርእሰ ሊቃነ ጳጳሳት አባ ጴጥሮስ ወውቱ ጳጳስ አባ ጳውሎስ እያኩቱከ በጸሎቶሙ ወበስለቶሙ እስጢፋኖስ ቀዳሜ ስብከ ሰማይ ዘካርያስ Lord.
ጸሎተ ብላችሁ የሞስ ቅዱስ አቡነ መንፈስ ቅዱስ ክርስቲያን ዝማት በረከት ሰላም ዳውባል ጸጋ መንፈስ ቅዱስ ናባና ለአብ ቅዱስ ቤተክርስቲያን ከአፍሪካ ሃይማኖት መንዘር ሐውረና እነ ቅዱስ ስላሴ ሳሞታ ተስፋስ ስመና ወቤታ ኢየሱስ ክርስቶስ በዛው መዝሩጋ ፀሐይ መሆሶ ነገሻ ንዝበሉ አቦታትና አዋልና ኮነ ገዲ ሃየው ሞክሳን ከነና ቦቶ ወልሶ ለነፋስ ሰማይ ባር ከምንጠን ጸጋ ዓመት ዚያ ተደምድሩ ባር ሰላም ካልና ኩሉ ጊዜ ንዓና ሰናይ ነገር ዝሓሽ ብስምዓን ሓያላን ዝኾነ ኩሉ ሰዓት ኣብ ቅዱስ ቤተክርስቲያን ካለ ዝርከቡ ሊቃውንቲ ቤተክርስቲያን ሰላም ሃብ ኦ ክርስቶስ ኣምላኽና ንነፍሶ ከበብስሞ ኣብ ቅድሚ ሓያላን ዝኮነዎ ሰላም ኣብዝሓለዎ ዝኾነ ሃይማኖት ኮይኖም ዝሞቱ ዝዓረፉ ኣቦታትና ኣሕዋትና ሓሳን ዓርብ ክርስቶስ ኣምላኽና ኣብ ኢየሩሳሌም ሰማይ ዝዋግኡ ክርስቶስ ዕጣን ቁርባን ወይ ነይሮም በመብራት መጋረጃ መጽሐፍት ልማዳት አቆጥ ቤተ መቅደስ ንዝሓጊ ባር ኦ ክርስቶስ ኣምላኽና ምሕረት ንምርካብ ኣዝዩ ሰናት ኣኪቦም ዘለው ኩሎም ተራሓሓሎ ኣብ ቅድሚ መፍርሒ መደንገጽ መንበርካ ምጽዋዕ ዝቕሩካ ኩሎም ተቐበል ንዝተጨነቐት ነፍስን ኩላ ሕጉስ ዝኾነ ዕኑዕ ማእሰርን ዝኣስሩ ካብ ስደትና ቦቶም ዘለው نرير مجاعة المستحزة أملاحنا بمدرسات اليوم ومثلنا إيس كريستوس نعرف عن سبيل الجهن كرون يزعزلنا كلهم أسرع من الاستغاثة كلهم عين حدثني ولا ينزل كلامي مارو مجيو وتسهلو تنقص عب سمايات عب سمايات يرسالين تمنتا بسلطانات ويتهم تسليقنا ملائكتي حالا غازي كبر منابرتي التلبس حابس دستان زوانكان وبسر دستان كله يرسحل سملق الأبويخان حالو دقا إيس كرساس انت نحن الناس تسرق ما فعلك أيو إلا تنبوت كدان كابو سنكا خلومو كبركا وزاد بعنا أما سندك سلك آخر ستنسى سربنا بمنفس قدس مولاد تفتن لا قدس يا رب سرعك قدك تعدم Jai
نموتات كنس نموت كسرين لما سيطان كبرت مكرا مسكن تقبلت وعلى أبوه كتسمس وكرتس نهيوات عندك كبرت خبطيو تساقان كبر ساعة تتكن سمان كرنا نسانات كعبين تنسى وككديو تتعال عوز عزمة وتعالي تتلام لسقانا مفوسني ممسنا ومتصنا يقولنا هو ويترنا برهان نتعالي سكايكا كابز اسمركا حلنا كلو نقرار كنرنا عين عربنا وبيتا أباريا مابزلنا مقدسكا أوش مقرجة بسمكان استفعنا هنا كل مهرات كبنا كرهنا منا موتيس مع مويدنجس كلاياتي ستة طلعوني الرقا لا يتفاهم منفس يرعان كيسي داول سيركز لأمن يرعان أراوين مهين مندب معادي داعي وراد كان عادي يربع الدفار يكسر فتوز وكيت فود خامد فا حوالي صاحب نايزين زباريان حاجة زلو كل يتتن وبيتا لعند لبنا العقاقري ومسكنا خاوم فوتسا أزانا زعزز كيان عند النسخاوين خاقمو كذكرى خامن تسوي فلانا كله زنزع كان اكزيابير عمدو قالون لجوم سكاز جلس كلام فتس الله الله أنا إبراهيم سكان زلوا كل حيلي لسان نزوس كل خان نزوا هيمانة كله كذي فرقان نزقورو ندهنا آلين مبلد رجال نزخدامات تقبل بهيمانة وزعرو وبيتان على ونس كلهم كبسان قاقب لابنا بساتهم كبسان سمر خاقنا اسمك عينا بنا أقوله
አሰሮቅ نجزال قاله أبرهان سلزلها أتحتين زلوا تفلتيها هون على تعرفون تصور المستير أبس كم سنة الساعة كما بحارب كل سنة الله بقره لبي نزور قلنا تعم أزاور نزور كهوايتنا سلطان هافا يوم انتو بيتانا أما احنا ملحن يزون زوكي لو እግዚአብሔር አምላክ
Yeah.
بعد زميلت مع كذا عمل محمد كاز بس هسأل معي الوارقة كسر اللي كلهم صوت ناس بعد كذا بلد ما قام كان النوم هو بتاع بتزارب بالسرعة بالنعاس وكل دولة لك حدا قلنا سرينا نحسن لنا الناس غير عن احنا نسأل هو مشكلة سامع وبيدا استفحنا نفسه زمان كبرنا كل زمان من حيوم حتى الدنيا زمان من عقل قال يعرف عني بسر طاباسات طابات ترى مسابقات طابا باولوس هو بيتاني كاباسات إكسلوساس دي كنا سنانا كنا زمان بدنا قلنا نرجع توارد زي اللي سمعنا صوتنا استنا رجعتون ሕፃናትን አዛውንት ስለተመሰቃቆ የሆነ ዘሎ ህዝብ ሁሉም ዘከብነት ክርስቶስን ያምዝሞት ሆ ጎይታ ቡና ሃይማኖት ሰን ያምዝሞት አባታና ነዋታና ሐታ ሰብሮ ነው ሰብራን ሳይቀም ያቆና አርደን አናው ካሁሉ መደረገን መርገም ካሁሉ ከደት ማለው ሰዓት እና ወደት ከንደርሰትን መስቀሐት ስለሆነ ሃይማኖትን ስባራል እና ጎይታ ተን ኃይለ ግብን መስዋዕና ይብራሃብና ሁሉ ሰዓት أصفرنا كل سيدنا كافجي كسر زر على نفسنا نحن حجرنا أو بيتنا فاركان اللي كان كل ساعة تصابنا نور كل ساعة سمعتها أمك سمع استفعنا سلا زوج سنا حجرنا بقول يسكت زوج مسؤول مسمى كل سنة مسكنا ستان كل سنة كلهم كل ساعة سلانا بزول زوج هاي زوج سلا
እግዚአብሔር አምላክና ብስዓን ዘሎ ዕዙብካ ተመልከት ከም ዕቤት ለውሃትካ ይቕረበልሎም ከም ብዝሒ ምሕረትካ ንበደሎም ደምስሰሎም ካብ ኩሉ ወቂካ ሰውሮም ሓልዎም ዝተቐደመ ኣበሳዎም ብሰላም ይቕረይካ ንነፍሶም በጃኹሎም ኣብ ቅድስቲ ቤተክርስትያንካ ፀንብሮም ብሓደ ወድኻ ብጎይታናን ኣምላኽና መድሓኒትና ኢየሱስ ክርስቶስ ምሕረቱን ምስኡን ምስ መንፈስ ቅዱስ ምስጋናን ስምዓትን ክቡር ዘለካ ኣለዎ ብምስዓን ዘለዓለመ ዓለም ተንሥኡ ለጸሎት ሰላም ለኩልክሙ
ولا زي أدم على እግዚአብሔር ሰደደቶሙ እግዚአብሔር በቀደረቶሙ ከመን ይንዱ ቃለ እግዚአብሔር ወለእንደዚህ ኮነ ነቢይ እሱ ሲመጡ ይቃው በቆሙ كان أعطوك اليوم والابن وضوء أنبياء فكرت لهذه السلامات زهموت يرساليم سناوين ودينوسو عبيد لما تكفوا باسم الدين والدقوم يسمى الجامعة كما يكون زنطو لأن سماعك عندك عند تكون باعتبار الله أسمره لنبي قدوس سيد الدنيا أقول لك ما الجواب ولما تقول إذا كنت مستكة من كريست هذا يوم ولا يوم ولا وبعده يهاتفهم ويقتلوك اسكتا أول جيدا سمعي إسكي ديبزنقوه بزنق بزنق كتاب لزين أولاد بعدي كونني وعدي تكونني سمع بدهاي موائل وتكون سمع لو كنت إلا فتركم بنت زيتون لزاكان والهداد تركوهم بنت زيتون لزاكان والهداد اسمها اللوني أنت اسمها اللوني اللواني أنت وأصروا أنت بسم الله وأهد مثل بالمياه إلى مال وأهد مثل بالمياه إلى مال وأختم نجار ذات سنة بوسهك لا تسرعنا وأقتل الزازمات بموتية تبقى يتفقوا بهتبية وتكاتية بنتهيوانا تبقى المياه إلا تكنيو لديابلوس ربورهم بمقارم كوي قلوا إلا ونوكو عبدنا فنقارم وبهتبكم اسمه الوقت تزال الكبير قلوا إلا يتكتلوا من هانا يقولوا إن كان يأمروا تمثل قلوا إلا يهدئوا من الأبيان المنطور إنه يضم أعدان قلوا إلا يكتلوا يكتلوا نولوتا إن كان يأمروا رأيت قلوا إلا ذهاركم لأن سنا وسباقكم ونهاز بكاليري قولت بسوء النور اللي يهدئوا زادمين وأقوز وسمع زوجتهم على وياد الله
اللي يجيبوا كانوا ولدك عليه فطور وضوء اللي يجيبوا كان منفس قدوس فطور وضوء اللي يجيبوا كان لولدك عليه فطور اللي كتب هذا فهريات عندنا واحدة زي مكة وسنتكة وين الجو زنت رفت كما زين بقرنه عرفت كما زين وين الجو زنت عرفت كما زين بقرنه لأن سر وأنا هيمارات ذكي كهواريات وصار نأمن وعلم لبيت وعلم أكان لجامعة قال ولجامعة سبب إسقاط هذه بس وهذه كله وبه لو تنا أبو اللوي أقول إن الإسقاط الله إسقاط اسمه أقول هذا الإسقاط وهذا أكان والدهر وهذا السر وهذا السر ini dia kreator Allah ya Allah ini dia kreator Allah ya Allah ini Islam berbeda Tuhan karena Kristus melukut bertasbih kepada ada wahada ada akal bukan kesenian Islam wariat Nabi Petrus Islam Kristus hanya dan tiada bersegan umat bersegan sehingga penuntut हमने बसगा लोगों बरोबर वही नबी من طريق منها تسعى هذا الملكوت جمهورا ويكون سنته ولا يسوق ليه كما ملكوت توجه معناه الاسقال Berapa hari sebelumnya berkesian dalam lalu nanti. أبالع وسكاكة عادي سلام
አምላክና ነዛ ነፍስና ስመራ ናትካ ስጋ ናትካ ደም ንክበል ንዓና ብትዑታት ባረትካ ዘይቅለን ንጹሕ ሕሊና ሃበና ወይታ ኣብ ወልድ መንፈስ ቅዱስ ናትካ መንግስቲ ብርኹም ምስጉድን እዩ ሎም ኩሉ ሰዓት ንዘላም ለዓለመ ገብርኤል አማኑኤል ሩፋኤል ወስፋልደስ ሶፊያ ወኩሎ ክርስቲያን ማርያም ሶልደሪም አቡነ ዘበሰማያት ክርስቶስ ተዘከረ ክርስቶስ በማሪገ
ክርስቶስ መጥዋዕተ ሰላም ዓለም ለለሰ ክርስቶስ ዳግመናዩ
ተቃወለው አምላክ ወታኔ ከማቲቱ ህሊናክሙ ሰማይ ህዘናል ለትዝባልው ማርያም ሁሉ ማርያም ላኩ አቡነ በሉ አንኑ አርሲግሙ ቅድመ እግዚአብሔር አምላክነ በደብሩ ካህን ከመ ይማርክ ወለ ጸለይኩም ወለ ተባሙ ስዛት ቅዱስ ቤተክርስቲያን ለበላይ ሙስና ቅዱስ ወተሰተሙ በመቆለዘ እግዚእ ኢየሱስ ክርስቶስ ይስረይለኩም ኃጢአትኩም ዘገበርኩም በአእምሮ አውያ አእምሮ በዛለፈ ማርቆ የዘይነጽከቱ ስጋው ለበ ወለንተ ደግሞ በሕግ ወስርዓት ኢየሱስ ክርስቶስ ወልደ እግዚአብሔር ጸሎት ወልደ ማርያም ንጽሕት በድንግልና ስጋ በድንግልና ጥንት ዓለም ዓለም ሁሉ ፍትሐነ ወንጽሐነ የስየነ ርስኩ ከምን ኩሉ ወሰሰነ እግዚአብሔር ተመስገን ወወልድ ወመንፈስ ቅዱስ እናሁ በእንተ እግዝእትነ ማርያም ወሰብተ ኩሉ ጊዜ ኢየሱስ በዛሳልከ ስራከት ወቅተን ሰግዶ እግዚአብሔር ታ
በሰላም ሶፊያ ወኩሎም ተስፋን ማርያም ሰው ልዕቢዮ አቡነ ዘበሰማያት وأمامي الوكابي فذات إلى ذلك القدس والقدس يكسر العقل والشهادة والقرآن القدس سيما الوحيد الناس في الراس يا سعد قال يا ذاك العمر في سموه ثم كل مراد وسوى وفينا لازم يقصنا لا غير يرسل مع القوام ولا نسوق سنة قوة من قوايا ورنهم وأن لها مواد وهذا الناس من راس ونكس أن يروح مكسم يانوس يسار هذا عنده من هذا الكريستيان من دابية بسرعة كثرهم من هذا اليوم وقوة إلا فيو هذا عارفهم اليوم وقوة يزنتني آب سجلا وإيراكابو ونسوس يوم اليوم وقوة تسمون فيه أمر هذا وعلى عرف فيه وصلت يوم كلا وقوة تسمون آب فيه وأنها حالة موالدة تميز الدعاء بالقصاص على يرسل ولا يكون بالصيام وكذا مثلا أجران بيوسا كيوم مسلسلها بيوم كما يتميز ويلبى بيوم الأسبوع بس أما أي عنده ولا مثلا أجران بيوسا حتى أما يغير أجران بيوسا وأنا بردك أبك صواب سسيمة الأموال ولك تكال وتعلم ذلك بيكون أيوم عليه وله المولى عبد حفيظ تسوس سندراس أبي شوقات معك أو فرقيا ونسى أبي يسالي كما يسالي سينه ويكما أبي يروح بالسوق يروح أبو معلمان كان يبين يروح وله كاتب أبي كان على الإنسان ومتعين سيد صعب على
كما يفعل أو كما يفعل بجبر ونسمع عن تكون ناس راس عاصمه لأن لا تجعلوا عن كما يفعل وأنا لا مسؤول عن وفرما يقول لك وسمنت وسرعت أبدا وليس يسير وبسمة ساقط الساعة عمات وعسرون وبذلك لا تذكرون الاسكندروس سمعت وردوك تصبر هاجر الربيع وكانوا نكسر بيانوس عهدي نني عليها لأن ذلك عزز رتوه وإيس واحد طاقته وسكروا اليوم وأجنبه عزار ابن كودة فتال وكسبه مكتب عليه وسكوارا جوادلو والأسايا وسجدوا مع الودسات وسوى بنا أكرني وعزز يمكن الرسول بسيط ونسعى إلى السماء وسسماء درجة على سلام ربك صوت كما يعطوا ويسوا أنت أعلم سيريات الإجابة وسعى كسر برشاق سماه الواسول لما يقول السلام ولا الاستدراس في سوق زي ما حيث الأساس ولا يوجد سوق سلام لكن الوكالة الناجية تمثل يعني بس هذه عامك وسكولية الاستدراس سمعت السوقان جزيرة الثانية ولبسات ستك زي ما سمعت كل كنية عادل رسيد الثانية وبسات إلى تذكر لما كريوس ولا كل ما تسلم ولا يهانو كذا ولا نو لكن وكان معلوم تسعة متى تسعة متى وتسعة زيادة مهرنا وترتم العالم عالم أمين السماء وأول ومن تسكتوا على أمرك على سريع لمكان ذاتي لنا وأنا سماعي كدوس كراوي بسكوبوس وبذاتي نذكر على كدوس وكريوس عارفوا بقى حاجة الروحان لكن علاج على كده علاج تملك الزرع من اللعنة وقت الزرقة مثلا السيكة وأولا سكان ناقل علي منقصات هيران واربوه بعدهم بيسات شخص كارجاوي ديكون لسان لذات وزان بابو وزان بابو لسان عبد وزان كانوا وزان بس أتراكم مارا مارا يسوع كريستوس سلام دائركم ذاتي لكم على أنتم ومن جنس آل كم بداري وكل ساعة كل ساعة كان يسامو سلام لكم تبادل لكم الوان تبادلكم دوستان समय वक्त हमारे साथ आत्मा सुनना सरत को हमारे उम्मत हमारे चलना लक्ष्य बस गाओ और हमो गवर्नर मशवरा शासन लिया है ये बता रही है बाबा पुराने मुझे से दूसरा ना कर दिया है लेकिन ये तो हमने जरूर लिया है ये नाम है जो हमारे निशान है जो रवि है हमारे दर्शन በስመ አብ ወወልድ ወመንፈስ ቅዱስ አሐዱ አምላክ በክርስቶስ ክርስቶሳውያን በወዜማ ወልዳን ምስሰሙኹም ስራይት እግዚአብሔር ከመይ ሓዲርኩም
كما يهديكم كما يمسيكم كما يكنيكم آمين لولن ياون زفوني እግዚአብሔር አምላክና በቅዱስኑ በሰላሙ በምሕረቱ ኣብ ዝቅዱስ ስፍራ ዘኣኸበና ክብርን ምስጋናን አምልኮ ስግደትን እግዚአብሔር አምላክና ይሁን። እግዚአብሔር አምላክና ኣብ ዝቅዱስ ስፍራ ብመላእክቱ ዓጅቡ ዘምፃና ክብርን ምስጋናን አምልኮ ስግደትን ይሁን። ካብ ምቕፃል ናይ መደብ ቅዳሴ እግዚአብሔር አምላክ በሰላም አጀሚሩ በሰላም አፈሲብና አሉ። ካብ ዝጅምር ድማኒ መደብ ናይ ቤት ሰንበት መዝሙር ኣለና። ካብኡ ከዓ ናይ መደብ ናይ ህፃናት ስጋ ቤት መደብ ኣለና። ስለዚ ብዓቅለ ትዕቢስ ፅበይና ትሕትዳን ሕቲ ካብዚ ምቕፃል ነታ መጀመሪት መደብና ዝኾነት ናብ ምንባብ ብስም ስላሴ ሓቢርና ኣቤና ብስም ስላሴ ኣቤናን ሓቢረን ሓፊልና ንዘምር በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። በስመ አብ ወወልድ ወመንፈስ ቅዱስ አሐዱ አምላክ።
ما يعرفون ما يعرفون يقول عزونا إلى عملنا فأنا أبدو ما تبارك وتقرر السماء سيرنيون تراين عيلة مزمور نعرف من عيلة مزمور نعرف بعدين عرفنا مو بتعلم عيلة مزمورنا سبنا بوجه متصل بسن عرفنا نعمنا
ናይልበይ ኩሉ ንመን ክነግር ብዘይ ብኣፊ ምስ መንክር ናይ ድኹም ኣሰብ መጸጊት ይኽሪ ሓዘን ጭንቀትን ዘርግቕለይኺ ቅዱሳን ኣቦን መሪጾም ምኽሪ ስለዝወጹ ካብ ጽዮን ሓዊ ክድሕን እየ ድንግል ብኣፌ ኣድሕንኒ ምጽዋዕ ቁሚ ናይ ልበይ ኩሉ ንመን ክነግር ብዘይ ብኣፌ ምስ መንክር ናይ ድኹም ኣሰብ መጸጊት ይኽሪ ሓዘን ጭንቀትን ዘርግቕለይኺ ኣብ ግዜ ሽግረይ ምርኩሰይ ይኽሪ ንፍቅረድኒ ኩሉ ግዜ ንዓይ ጽቡቕ ጌርክለይ ካይሞግበይ ቃላት ዘይብለይ ናይ ልበይ ኩሉ ንመን ክነግር ብዘይ ብኣፌ ምስ መንክር ናይ ድኹም ኣሰብ መጸጊት ይኽሪ ሓዘን ጭንቀትን ዘርግቕለይኺ ዋሕሰይ ይኽሪ ድንግል ኣደየ ስምዒ ዝፈለጥኩም ርእስነተይ ስምኪን ሓዘን ዘቕድስ እዩ ካብ ሞት ናብ ሕይወት ዝመልስ እዩ ናይ ልበይ ኩሉ ንመን ክነግር ብዘይ ብኣፌ ምስ መንክር ናይ ድኹም ኣሰብ መጸጊት ይኽሪ ሓዘን ጭንቀትን ዘርግቕለይኺ ምርኩሰይ ይኽሪ ንኽትረድኒ ኩሉ ግዜ ንዓይ ጽቡቕ ጌርክለይ ካይሞግበይ ቃላት ዘይብለይ ናይ ልበይ ኩሉ ንመን ክነግር ብዘይ ብኣፌ ምስ መንክር ናይ ድኹም ኣሰብ መጸጊት ይኽሪ ሓዘን ጭንቀትን ዘርግቕለይኺ ናይ ልበይ ኩሉ ንመን ክነግር ብዘይ ብኣፌ ምስ መንክር ናይ ድኹም ኣሰብ መጸጊት ይኽሪ ሓዘን ጭንቀትን ዘርግቕለይኺ ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ውሉደ
ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን በጾም ወበጸሎት ወረሱ ተስፋ ሕይወት በጾም ወበጸሎት ወረሱ ተስፋ ሕይወት ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ጻድቃን ጻድቃን ውሉደ ብርሃን ዝማሬ መላእክት ይጸበል እግዚአብሔር አምላክ ዝማሬን ያቀበለና ዝማሬ መላእክት ይጸበል እግዚአብሔር አምላክ በላይ በስመ አብ ወወልድ ወመንፈስ ቅዱስ አሐዱ አምላክ ከመ ይዘንኩ አሜን። ልዑልን ያው ዝኾነ እግዚአብሔር አምላክና እንደገና እግዚአብሔር ይመስገን ይሁን። ምሕረቱን ዘጠናንና እግዚአብሔር አምላክ ዝማሬ መላእክት ይስማዕና ዝማሬ መላእክት ይስማዕና አሜን። ዝማሬ መላእክት ይስማዕና ስምናን ስሞምን ለማንዩ ኣብቲ ዘይሓልፍ መዝገብ ኣምላኽ ኣውፅሓልና እግዚአብሔር ኣምላኽና ብመዝሙሩ ብቅዳሴኡ ብጸሎቱ ብጾሙ ብኩሉ ነገራት ገይሩ ዝንዓና ኣኻኺልና ስለምንታይ ክልል ከቢርና እግዚአብሔር ኣባና ዘለዎ ፍቅርን